ኤሪትሪያን ጋብላ ቲቪ። ክንዲ ደረት ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባህሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ? ዕምሩ ሓጺር እንድዩ ህድሞ ብዘይ ዓንዲ። ወይ፣ በጃኺ ተሸጊረ እየ። እዋ፣ ኣንቲ ሓፍተይ፣ እሞ ሽግርኪ ክፈትሕሲ በዓል ክደፍር? ብቐደመይ እኳ መጺአኪ ነይረ እየ። ደሓን ሕጂስ ድሕሪ ነዊሕ ኮለል ፈወስትናን ሰብ ክፉእናን ፈሊጥና ኣለና። እንታይ? ናይ ዓላዲ? ዓላዲ? እዋ። ክኢልካ ትበልዕ። ናይ ዓላ ይኹን ናይ ዓይንሲ ክኢልካ ብላዕ እምበሪ። እንታይ ገይረ? ኣነን ሜርን እኮ ጽባሕ ንግሆ ንስኺ ዘይትጠዓስሉ ምርጫ ክትመርጺ ኢና ንጽዕር ዘለና። ሕጂ እንታይ እዩ ከምኡ ዘብለኪ ዘሎ? ኩሉ ነገር ድንግርግር ኢሉኒ። ሓደ ጭቡጥ ነገር ክሕዝ ኣይከኣልኩን። ምስ ሓበን ዘይሕሰብ እዩ ሳራ ሓፍተይ። ሃኒባል ከኣ ከምዚ ትርእዮ በቃ ባህርያቱ ይቀያየረኒ ኣሎ። ኡፍ። ኣንታ ስማዕ ሓወይ እንዳበልኩ ነዛ ዋጋ ሓሮሮ እውን እኮ እዩ ዝህበኒ። እስከ ራእዩ ኣዒንተይ ፈዚዙ እንታይ ድየ መሲለ ዘለኹ? ኣነ ኸኣ ብንፈቲ እየ። እሞ ሕጂ ዋላ ሓንቲ ዋላ ሓንቲ ጥብ ትብል ገንዘብ የብልክን፣ እሞ ኸዓ ንቡን ዝኸውን ንስኺ ትመስሊ ዕምባባ ትመስሊ። ኣንታ ስፋ ሓወይ ደሓን ከየሻግረካ። ደሓን። ኣንታ ስፋ፣ እውይ። ኩሉ ሓዝዮ፣ ሓዝዮ። ኣንታ ሓዝዮ እኮ ካልእ ኣሎ። ሓዝዮ ጥራሕ። ሓዝዮ 2000። ክልተ። ኦ፣ ሕራይ፣ ሕራይ፣ ኣይትሕረቕ ጥራሕ። እንክበል ሕራይ። እዚኣ ናይ መጀመርያ ህያበይን መግለጺ ክብረተይን እያ። እዚኣ ተቐበልኒ። ደሓን፣ ደሓን። ምሳኻ ኣጽንሓለይ። ሮዚ፣ ንዓኺ ኢለ እኮ እየ ገዚኤ። ስለምንታይ ምሳይ ትጸንሕ? ኣብ መጀመርታ ወለድና ስለ ዝደለይዎ። ካልኣይ ንዓይ ፈጺምካ ዘይትፈልጠኒ ስእለይ ምርኣይ ጥራይ ውዱእ ጌርካዮ ዘለኻ። እወ፣ ምኽንያቱ እስኺ በዓልቲ ቤተይ ክትኮኒ ወላ ሓደ ዘጸግመኒ ነገር የለን። ደሓር ካብ ዓሰብ ቀልጢፍካ ምጻእ ክብሉኒ ከለዉ ንመርዓ ደኣ እምበር ክላለይ ኢለ ኣይኮንኩን መጺአ። ብወገነይ ጽቡቕ ጌርካ ሓተልካዮ። ኦኬ፣ ስለዚ ብሓንሳብ የለናን ማለት እዩ። ሓበን! በዓል ቤተይ እንታይ ኮይኑ እዩ ክድበልክኒ? መን እዩ ኸ ስሙ? ሰመረ፣ ሰመረ እዩ ዝበሃል። ስም ኣዲኡ ኸ? ሓጎሳ፣ ሓጎሳ እየን ዝበሃላ። ብሳዕ። ሕራይ እምበኣር። ኮኾብ በዓል ቤትኪ ኮኾብ ሰለስተ ኮይኑ፣ ስሙ ድማ ገውስ ይበሃል። ሰመረ በዓል ቤትኪ ርግኣት የብሉ። ቀንዲ ጸላእቱ ድማ ቤተሰቡ እዮም። ኩሉ ግዜ ንኽስሙ ብኽፉእ እዮም ዘልዕልዎ። እዝግሄር ኣፍለጠኩም እምበር እሱ ደኣ ጻዕራም እንዲ። ነዛ ጽዒሩ ዝበልዓ፣ ነዛ ጻዕሩ ዝቐንኦ ግን ኣሕዋቱ ደቂ ድዩ መዓሩ እየ ዝብለኩም ብቕንጣዕ ምስ በሉ ብዘይ ልብና ሓጺና ንስፈራ መጺና። ኣወድእኒ እባ። ሕራይ፣ ተሓጎስ እንዳ ኣሎ ዘርበን ብሉ። ሰመረ በዓል ቤትኪ ንግዲ ይኾነሉ እዩ። ብዙሕ ገንዘብ እውን ይረክብ እዩ። ግን ዘሕዝን እዩ። ሕሱማት ፈዊሰንኦ ኣለዋ። ኩሉ ዝሓዞን ዝረኸቦን ወርቂ ይኹን ሰልዲ ድማ ኣብ ሳኢደን እዩ ዘረክበን። ሓቅኹም። እምበር ንሕና ደኣ ነዛ ኣስቤዛ ኢልናዮ እኳ ዘይህበና። ፈትዩ ኣይኮነን ከምኡ ዝገብር ዘሎ። እወ ርድኣኒ። ዝውጥጥኦ ከም ዘለዎ ደኣ መዓስ ጠፊእኒ? ጠፍኣንን። ደሓን፣ ሕጂ ኩሉ ፈውሲ ክሕብረኪ። ፈውሲ በዓል ቤትኪ መጀመርያ። ስማዕ እንዶ ሳሚር፣ ኣነ እኮ እተን ዝመጻኒ ማለተይ እተን ንስኻ ትበኒ እየ ተቐቢለ ዝዕድሎ። እሞ ከምኡ ጸገም ዝፈጥረልኪ እንተ ኮይኑ፣ ኣነ ኣይቅበልን እየ ብኻልእ ጌርካ ሃቦም ዶ በልዮ። እወ፣ ሕጅስ ከምኣ ምባል ጥራይ እያ ተሪፋትኒ ዘላ፣ ሓቅኻ ኢኻ። ሰናይት፣ ሎሚ ብኸምዚ ትብልዮ ዘለኺ ብዙሕ እዩ ዝመጽእ ዘሎ። እንድሕር ሕጂ ግን ንዓኺ ንኽሕሸኪ ኣፈሪምኪ ትህብዮ። ከምኣ ኸኣ ዝበለጸት እያ። ኣሸናፊ ኸኣ ካልእ ሰብ እዩ ዝቕየር ዘሎ። በቲ ንሱን ስድርኡን ምሕማሙ ተፈዊሰ ዶ ኢደ ሰብ ዶ እንዳበለ እዩ ክዛረብ ዝውዕል ዘሎ። ብጥዕንኡ ኣይኮነን። ጥዕንኡ ዶ ትብሎ ኢኻ? እታ ሰናይ ትብል ሽም ስለ ዘየውጽኣ እዩ እምበር እኮ ንዓይ እዩ ዝብል ዘሎ። ሰናይት ሓፍተይ፣ እዚ ጉዳይ ዘይመልክዑ ከይሓዘ ከሎ ገና ብእዋኑ እንዶ ንእለዮ። ኣብዛ ጥቓይ እኳ ዘይቀርብ፣ ካብ ኩሉ ኸኣ እታ ሰበይቱ ከም ገለ እያ። በጃኻ ሳሙኤል ሓወይ፣ ንዓኻ እየ ዝሰምዕ። ካብ ኩሉ፣ ካብ ኩሉ ብዘይወዓልኩን ብዘይገበርኩን ስመይ ከጸልመኒ እዩ ዝውዕል ዘሎ። ደሓን፣ ደሓን፣ ክረኽቦ ክፍትን እየ፣ ዝተባህለኒ። ደሓን ኩሉ ከምኡ ጌርኪ ትሕረቒ። ሰናይት ጓለይ፣ ከምኡ ጌርኪ ትሕረቒ። እስከ ሕዚ ቆረፍ ኣብሊ። እንካ ሳሙኤል፣ እዚ ቁርሲ። ቀይሕን ጻዕዳን ዝሕብሩ በጊዕ ይሕረድ። ትሰምዕኒ ዶ ኣለኺ? እወ፣ እወ፣ ሰምዓኩም ኣለኹ። ብድሕርዚ ናይ ፋኑኤል ሰላምታ ተነቢቡሉ ኣብ ክታብ ይእሰሮ። ወንጌል ሉቃስ ዮሃንስ ምስኡ ተነቢቡሉ ይእሰሮ። ከም ዛረይ ዝረኣየኒ ዘሎ ብሰንኪ ተጻብኦ ደቂ ኣንስትዮ ኣብ ሓዳሩ ብዙሕ ጸገም ኣጓኒፍዎ ኣሎ። ንግሆን ምሸትን ቆይቂ፣ ንግሆን ምሸትን ጫቑ። ከምዚ ከጓንፍ ከሎ ብኣግኡ ናባና ክትመጹ እዩ ዝግብኣኩም። ንሕና እኮ ንዓኽም ምሕጋዝ እዩ ቀንዲ ስራሕና። ሓቅኹም። ሰብ ከይብለኒ ምባል ንድሕሪት ኣትሪፍና። ኣቐዲምኪ እንተትመጺ ኔርኪ ብዙሕ ገንዘብ ኣይምጠፍዐን። ኣነስ ዘይበልኩ መዓስ ኮይነ እቱም ጎይታና? ካብ ዛር ዝተወልደ ጋኔን ሩዋዴሊ ጉዳሌ ዝተባህለ ብዓይኑ ብምርኣይ ጥራይ የዒንቱ፣ ከብዱ፣ ከምኡ ድማ ርእሱ የሕምሞ ኣሎ ንሰብኣይኪ። መጀመርያ ቁጽሪ ክልያኹ ምስ ዕምባባ ዝግባ ብሓባር ነቲ ገዛኹም ተዓጽርዮ። ብፍላይ፣ ብፍላይ ንዓራትኩም ጽቡቅ ጌርካ እጠንዮ። እወ፣ ብድሕርዚ እዚ ዝበኪ ብናይ ጻዕዳ ጤል ብራና ዘይብሉ ይእሰሮ። ካብ መዝሙር ዳዊት ኣተንሳእኩ ዝብል ዝተጻሕፎ እዩ። ኩሉ ሳዕ ድማ ይእሰሮ። እሞ ገብረለይ ደልኩሞ ኢኹም። ካን ሰይጣን ሰሪርዎ እኮ ደሎ። ደሓን ኣብታ ንሱ ድቅሰላ መተርኣስ ኣብኣ ትገብርሉ። ጽብቕቲ፣ እዚኣ ጽብቕቲ ምኽሪ። ካብኣ ክትፍለ የብላን። ሕራይ። ሕራይ። እዚ ሕጂ ዝበኪ ድማ ቅድሚ መግቢ ምቕራብኩም በታ ንሱ ዝበልዓ ሸነኽ ንስንስ ኣቢልኪ ትህብዮ። ብድሕርዚ ኩሉ ዝበልክዮ እሺ ይኸውን። ክረዳድአኪ ክጅምር እዩ። ኣሰይ። እሞ እዘን ጓሓላሉ ደኣ ጾመን ሓዲረን በልወን። ካብዛ ዕለት እዚኣ ንሕክምና ገጽኪ ተወር ኢልኪ ከይትኸዲ። እቲ ንሶም ዝህቡኹም መድሃኒትን ንሕና ንህበኩም መድሃኒትን ፍጹም ዘራኽብ የብሉን። ተንከስ ኢልኪ ከይትኸዲ ነጊረኪ ኣለኹ። ኣይወስዶን። እንታይ ክደግም ኢለ ክወስዶ? እወ። ብዓቢኡ እኳ ፈውሰይ እናረኸብኩሲ፣ ዋ፣ ዘውስድ የብለይን። ቅድሚ ሕጂ ዝወሰድክዎ እኳ ኣግሂየኒ። የቐንየልና ደኣ። የቐንየልና፣ ወፊርኩም እተው፣ ደው በሉ። 1000 ናቕፋ ዝኽፈል ኣለኪ። ሕራይ፣ ሕራይ። ተዘይብልኪ ግደፍዮ። ኣለኒ፣ ኣለኒ። እዚ ንዓኹም ንምሕጋዝ ኢልና ንገብሮ እዩ። ኣለኒ፣ ሓቅኹም። ካልእ እንድዩ ዝግብኣኩም። ኣብዚ ተኽገብሩ? ኣብኡ በርዮ። ሕራይ፣ የቐንየልና። ኣንብርዮ። ደው በሉ። ኣይደንጎኽንን። ደሓር ከኣ ዓሰብ ጸኒሕካ ንፋስ ኣስመራ መግቢ። እንታይ ደኣ ተጸላእኪ ትመስሊ? ደሓን እየ። ከም ሎሚ ከማን ተሓጒሰ ኣይፈልጥን። ኣከዳድናኺ ግን ናይ ዝተሓጎሰ ሰብ ኣይመስልን። ከመይ ማለትካ እዩ? ማለተይ ኣነ ከምዚ ተጸበኹ። ንዓይንኻ ክትሪኦስ ደስ ኣይብለካን እዩ ማለት እዩ። እሞ ድማ ናብ ዓርክኻ ናይ ምሳሕ ዕድመ ዝቖጸረልካ ከምዚ ኢልካ ምጻእ። እወ፣ ሓቅኻ ኣለኻ። ግን ስራሕ በዚሑኒ ውዒሉ ኣየርከብኩሉን። ደሓን ግን ሮዛ፣ ማራ ዶ በዚሑ? ካልእ እንታይ ክብለኩም ዘለኹ መስለኪ? ኣብ እኽሊ ሰብ ይምዘን ዝበሃል ኣበሃህላ ሰሚዕኺ ዶ ትፈልጢ? እንታይ ማለትካ እዩ? ማለት ዝኾነ ሰብ ነናቱ መምዘኒ ኣለዎ። እንኽደኖም ክዳን እውን ምስ ባህልና ኣተሓሒዝካ ናቶም ሚዛን ክህቡኻ ይኽእሉ እዮም። ናብ መርዓ ክትከይድ ትኽደኖም ክዳን ትፈልጥዮ ኢኺ። ናብ ሓዘን ክትከይድን ኣከዳድናኦም እውን ነናቶም ባህሊ ኣለዎም። ምስ ዓርክኻ፣ ምስ ዝፈትዎ ዓርክኻ፣ እሞ ድማ ናይ ምሳሕ ዕድመ ዝገበረልካ ትኽደኖ ክዳን ስሕትዮ ኢኺ ኣይብልን እየ። ስለዚ ካብ ምንታይ ተበጊሰ ይዛረብ ኣለኹ ይርዳእኪ ይኸውን። ሰሚዕኺ ኣለኺ ሮዛ? ድሕሪ ሕጂ ግን እዚ ከይድገም። ዋ፣ ናበይ ደኣ ኣይንዕልልን እንዲና? መጀመርያ ኣከዳድና ክቕይር ከይምጽእ። እንታይ መዓት እዩ ወደይ። ስማዕ ወዲ ሓፍተይ፣ ኣነ ፈጺመ ብኣኻ ኣይቀሰንኩን። ለምለም ሓፍተይ ከኣ ብኹሉ ተቐርቂራ እያ ዘላ። እዋ፣ ማማ፣ ናብ ምንታይ ተቐርቀር? ብኹሉ። ብምንታይ ከ ዘይትቐርቀር? በቲ ብሕማም ሓውኻ፣ ብመነባብሮ፣ ኣይናይ መዓልትኻ ቀሲናን ኣዕሪፋን ትፈልጥ? ንሱስ ሓቅኺ ኢኺ ሓትነይ። ኣነ እንታይ ገይረ ኣለኹ መስለካ? ምስ ሓደ ቤተሰብ ብዛዕባኹም ተዘራሪበ። ዋእ፣ ሰብ ዘለዎሲ ዋላ ብንእሽተይ ሸቐጥ ወዲ ሸቐጥ ገይሩ እኮ ክብገስ ይኽእል እዩ። ነዚ ወዲ ሓፍተይ ደኣ ዘይተበግሰለይ ኢለዮ። ንሱ ብመንፈዓቱ ኣይጠራጠርን እንዴ፣ ግን ከም ገለ እንተ ዘይመለሶ ኸኣ ንዓይ ትሓትት ኢለዮ። ዋእ፣ ሓቂ ሓይሽ ንስኻ ኣየሕፈረንን። ሕጂሲ ገለ ክትገብር ሓሲብና ኣለና። የቐንየለይ ሓትነይ፣ ናይ ብሓቂ እየ ደመስግነኪ። ኣነ ደኣ ደይደበግሰኒ እየ ስኢነ ነይረ። በዚ እሞ ይጠራጠሪ፣ ፈጺመ ኣይሓምቀሉን። እወ፣ እወ፣ ሃኒባል ወደይ፣ ኣነ ኸኣ ምናልባት ፍቓድካ ክሓትት ኢለ እምበር ከም ዘይትኣብየኒ እኮ ፈሊጠ እንዴ። ሕጂ እንታይ ክንገብር ኢና መስለካ? ከምዚ ሞባይል፣ ወዲ ሞባይል ካብ ዱባይ ዝመጽእ ምሽ ኣሎ፣ ከምኡ ከምጽኣልካ እየ ንመጀመሪ ኮነካ። ጽቡቕ ሓትነይ፣ በዚ ይጠራጠር ክሕጉሰኪ እየ። ግንሲ ሳራስ ኣይትፈልጠክን እያ ማለት ድዩ? ኣይ፣ ሳራ ጓለይ ደኣ ፈታዊት ኣቦኣ እንድያ። እወ፣ ግን ኣቦኻ ምፍታው እኮ ሕማቕ ኣይኮነን። ደሓን ወዲ ሓፍተይ፣ ብዛዕባ ሳራን ኣቦኣንሲ ቀስ ኢሉ ክርድኣካ እዩ። እባ፣ እዚ ምስ ኣቶ ኣስፍሃ ትፈኻኸሩሉ ዝነበርኩም ከ እንታይ በጺሑ? ዝኸፍአ፣ ዝኸፍአ ሕማም መርዘን ኮይኑኒ ዘሎ ንሱ እዩ። ሃኒባል፣ ሕማም መርዘን እኮ ፈውሲ እንተ ደኣ ዘይረኸበ ንዓኻ እዩ ዝጎድኣካ። ስለዚ እዛ ሕማም መርዘን ኮይናትካ ዘላ ቆልዓ ግሒጥካ ቀስ ኣቢልካ ካብ ህይወትካ ኣውጻእያ። ኣታ ሓትነይ፣ ሮዛ ደኣ እሞ ሕማም ደይኮነት ንዓይ? ኣንታ ወደይ፣ እሞ ነዛ ቆልዓ ክትብልሲ ምስ ስድራ ኣብ ስቓይ ክትነብር? እቲ ጸገም ንሱ እዩ። ኣነ ንጓልኩም ኣሚንኩም ናብ ድላይኩም ኣመርዕውዋ ኢለዮም እየ። መጀመርያ ግን ንስኻ ገጽ ክትከልኣ ኣለካ። ኣታ ሓትነይ፣ ከይንጣለም እኮ ተመሓሒልና ኢና። ኣሆይ፣ ወ፣ ማሕላ ደኣ ንመን ቀቲሉ? ብዙሕ ግዜ ሓትነይ፣ ማሕላ ንመን ቀተለ ዝብል ዘረባ ሰሚዐ። ማሕላ ጠሊምካ ስጋዊ ሞት ክትመውት እንድሕር ትጽበ ኣለኻ፣ ዕሽነት እዩ። ካልእ ሞት ኢኻ ትመውት። ሕራይ እስከ እንታይ የምጽእ ወደይ? ውሽጥኻ እናሳቐየካ እዩ ትነብር። ጽባሕ ሮዛ ኣብ ሕማቕ ወዲቓ ክርኢ ከለኹ ካብኡ ዝዓቢ ስቓይ የለን ንዓይ። ኣንታ ወዲ ሓፍተይ እንታይ ከይትኸውን እዩ ስክፍታኻ? ኣቦኣ ርኹብ እዩ። ዝደለየቶ ክገብረላ ይኽእል እዩ። ደሓር ከኣ ወዲ ሓፍተይ መዓረይ፣ እዚ ንሓስቦ ዘለና ጉዳይ በዚ ዘለኻዮ ኩነተ ኣእምሮ ክስራሕ ኣይክእልን እዩ። ስራሕ ንግዲ ኣእምሮ እዩ ዝደሊ፣ ሓሳብ እዩ ዝደሊ። ነዞም ዝሕግዙና ዘለዉ ሰባት ከኣ ብኹሉ ነገርካ ነጠፍ፣ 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 ነጠፍ ኢልካ ከኣ ተስፋ ክትህቦም ኣለካ። ሕራይ፣ በቃ፣ ክብገሰሉ እየ። ጽቡቕ። ሕጂ እንታይ ክንገብር ኢና መስለካ? ከም መበገሲ 20,000 ናቕፋ ክህበካ እየ። እንተ ደኣ ጽቡቕ ከይድካ ኸኣ ክሳብ 100,000 ናቕፋ ክትበጽሕ ከም ዘለካ ክገብር እየ። የቐንየለይ። የቐንየለይ ሓትነይ። በቃ፣ ጽቡቕ። በል ቀርቡሉ ክብሎ። ሕራይ። ኣሰይ ወዲ ሓፍተይ መዓረይ። ኣነ ከይደ። ሕራይ። እሞ ሻሂ ደይሰቲ? ደሓን፣ ደሓን። ንስኻ ካልእ ኣዝዝ። ሕራይ። ከይደ። ዋይ፣ ሙሉእ መዓልቲ ክንጥንቁል ውዒልና ሎማዓንቲ። እዚ ደኣ ከመይ ከ ጌርካ? ብኡ ንጥንቁለሉ ኣለና። ኣታ ናብ ብርሳፍ ከኣ ከይደልካ። ልክዕ ከምዚ ንግዲ ክጅምር ዘለኹ ኮይነ እየ ቀሪበያ። ከምዚ ናትና እዩ። ትሓተካ፣ ካብቲ ዝመለስካላ ተበጊሳ ከኣ። ከምዚ ሓንቲ ዘይትፈልጢ ኮንኪ ቀሪብክያ ማለት? እንታይ ደኣ? እዋይ። ብዙሕን ውሑድን ምስ ተዛረበት፣ ካብ ቦርሳይ ዘይትፍለ ክታብ ተዋሂበልካ። ብቕድሜኺ ጽቡቕ ፋል እዩ ዘለኪ፣ ከይደንጎኺ ስራሕ ንግዲ ክጀምሪ ከኣ ተባሂለልካ። ኣይ። ኣንቲ ኤልሳ ነሲ። እንታይ ክትብል ከም ዘለኻ እኮ ተረዲኤካ ኣለኹ። ስማዕ እስኪ መዘንግዕ፣ ቁሩብ እሞ ሕስብ ኣብል። እስኻስ ብምንታይ ክትናበር ትሓስብ ኣለኻ? ደሓር ከኣ ንተጨኒቖም ዝመጹ ብምሉእ ተስፋ እኳ ኢና ንገዝኦም ንሰዶም ዘለና። እዚ ናህና ስራሕ ተዘይህሉ እኮ ብእውነት እየ ዝብለካ ብዙሕ ሰብ ተባሳጭዩ ህይወቱ ምሕለፈ ነይሩ። ስለዚ ብተዘዋዋሪ ንጠቕሞም ኢና ዘለና። ዋ፣ ኣንቲ ኤልሳ ሓፍተይ፣ እሞ ሕራይ ገንዘብ ኣይነኽፍሎም። ኣኪብናዮ ዘለና ኣኽለና። ኣይነኽፍሎም ካብ ድሕሪ ሕጂ። ሕራይ ደሓን። ክንዲ ዝኽፈሉ ንብሎም ኢና፣ ዓቕምኹም እሞ ብኣውድቑ ግን ንብሎም። ሕራይ ደሓን። ሕጂ ኣነ ብዛዕባ እቲ ኣውቶቡስ 40 ሰብ ትጽዕን ኣሳሊጠ እየ ክነግረካ መጽየ። ጽቡቕ። ገዛ ምስ ገዛእና ዋላ ንገድፎ። ከምኣ ኸኣ ድበለጸት ኤልሳ ሓፍተይ። ካብ ኩሉ፣ ካብ ኩሉ ሕልናናን ኣእምሮናን ከማን ኣቕስነልና። ዋእ፣ ኣነ ኸኣ እዛ መጽሔት ድብልዋ ህዝብን ፖሊስን ኣብኣ ከም ምጥቃዕ ገይራ ተቑረኒ ነገር የላን። ዋእ። ኣስሒቐኪ። ሳሪ፣ ደሓን ዶ ኣምሲኻ? በሊ፣ ባባኹም መማዒ ድምፁ እየ። ንድረር። ሓራይ። እወ፣ ዛባለ። እወ፣ እወ፣ እወ። ሓራይ። እንታይ ብሩኽ መዓልቲ ደኣ ኣሎ ሎማዓንቲ፣ እ? ብሩኽ። እንታይ ሽተን ዶ ኣሎ? እንዳ ጸብሒ ዝግሪ እንደ ሰሪሐያ ደለኹ። ይበል ሓራይ። ባርኸልና ደኣ። እዋ፣ እንታይ ብሩኽ መዓልቲ እዩ ወደይ። በስመ ኣብ ወወልድ ወመንፈስ ቅዱስ፣ ዝተባረኸን ተቐደሰን ጌርካ ኣብልዐና። ካብ ሕሱም ጎረቤት፣ ካብ እሾኽ ምድሪ ቤት ኣድሕነና። ኣሜን። ኣቡነ ዘበሰማያት በላ ንበል። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግስትከ፣ ወይኩን ዘለለዕለትነ ሀበነ ዮም። በስመ አብ ወወልድ ወመንፈስ ቅዱስ። ሎም ምሸት ብርኽቲ ምሸት እያ። መኣድና እኮ ብበረኸት ጀሚርናዮ። ሕጂ ሰይጣን ገዛና ተሓርደ እዩ ዝመስል። ይመልኣልና። ኣሎ እዩ፣ ጆይ። ሕርድ ኢሉ ኢኻ። ደጊም ሰይጣን ፈውሲ ተረኺብዎ እዩ። ንብላዕ ደኣ። እዛ ጨና ግን ኣይገደፈታ። እንታይ እንታይ ጨንወኒ ደሎ? ጸብሒ ዝግኒ እታ ሰመረ። ጥዑም ዝኾነት እንድያ እዛ ጸብሒ። ጥዕምቲ እኳ ደኣ። ኣለ እንዶ። መማሰይ ከዓ ቡን ክገብር እየ። ደሓን ንብላዕ ደኣ። ንብላዕ ደኣ። ብላዕ በላ። እምበር ኣይገደፈታን እዛ ጨናስ ኣላ። ሓዊ እንደላ ኺሰ ቡን ክገብር ኢለ። ንብላዕ ደኣ፣ ንብላዕ። እሞ ግን ጸብሒ በርትዒ፣ ሓዊ። እንታይ እዩ? ኡፍ። ጭንቀት። ጭንቀት። ገለ ሳትኪኽክለኺ፣ ንዝስ ናይ ደሓን ኣይኮነን። ገለሲ ኣላ እዛ ጨና። ኣታ እዛ መኣዲ እኮ ደስ ትብል መኣዲ እያ ነይራ። ሕጂ ናብ ጭንቀት ክትቕይርዋ ኣለኹም። ኣነ እኮ ናይ ኣባይ ተስፋ ይገርመኒ፣ ናትካ እዩ ዝገርመኒ። ንስኻስ መንእሰይ ኢኻ። ንሮዛ ካባይ ንምፍላይ ድዩ ንዓይ ንምንእኣስ ድዩ ብዙሕ ተዛሪብካ፣ ብዙሕ ዝተዛረብኩሞ ዘረባ ክሳብ ኣብ ዓድና ዘሎ ስድራ ቤት በጺሑ ሱር ተንኪፉ እዩ። ደሓን ንሱ ንግደፎ። እዚ ውድድር ንሮዛ መን ምርዓዋ እንድዩ። ንስኻን መሰልትኻን ክሳብ ሕጂ ትጓየዩ ኢኹም ዘለኹም፣ ትፍትኑ ኣለኹም ክሳብ ሕጂ። ሓንቲ ነገር ከረጋግጸልካ ግን፣ መጨበጢ ዘይብሉ ኣብ ንፋስ ኢኻ ትጎይ ዘለኻ። ደድሕሪ ንፋስ ኢኻ ትጎይ ዘለኻ ክትብለኒ? እንታይ ኢኻ ክትብል ደሊኻ? ተቐበልዎ ኣይትቀበልዎ፣ ሮዛ። ሓንሳብ እሞ፣ ሓንሳብ ሰሌ። ሃኒባል። ሓንሳብ እንዶ ኣይትተሃወኽ። ወይ ጽቡቕ ዶ ክንረዳዳእ ኣይጸናሕናን? ሕጂ እውን ሓደ ነገር ክነግረካ። እስቲ ንስኻ ትማሊ፣ እንታዋይ ኢኻ ንስኻ ድኻ ስለ ዝኾንካ ጓል ድኻ ደሊኻ ተመርዖ ዝበልካዮ መምህር ሃኒባል፣ ንሱ እዩ ምስ ሮዛ ክምርዖ። ኣነ ሰብኣይ እየ፣ እዚ ዓጢቐዮ ዘለኹ ስረ ሰብኣይ እዩ ትብል ተኾንካ ኸኣ ኣብ ቅድመይ ደው ክትብል ክርእየካ እየ። ስምዓኒ፣ ኣነ እያሱ ከረዳድኣኩም ኢሉ እዩ ጸዊዑ። ከምዚ ዝሪኦ ዘለኹ ግን ኩነታቱ ኣንፈቱ እንዳቀየረ ዝመጽእ ዘሎ ኮይኑ። በዛ ኣዘራርባኹም እኳ ኣብ ቅጽልና ንኣምን ዘለና ኮይኑ ይስምዓኒ። ግዜን ቦታን ንወስን ክንራኸብ ንኽእል ኢና። ሓንሳብ እሞ ሰሌ። ሃኒባል፣ እንታይ ትኸውን ኣለኻ? ኩሉ ዘረባኻ እኮ ንባእስን ዕግርግርን ዝዕድም ጥራይ ኮይኑ። ዋ፣ እንታይ ንምኽሳብ ኢኻ ክንድዚ ፈኸራ? ኣለሎ ፈኪረ። እሶም ዶ ኣይኮነን ፈኪሮም? እንታዋይ ኢኻ ንስኻ ጓልና ክትምርዖ፣ ጓልና ክትምርዖ ክንርእየካ ኢና። ንጓልና ንምምርዓው ኣይትሕለሞ ኣይትሕሰቦ ዝበሉ እኮ ንሶም እዮም። ኣነ ድየ? እሞ ሕራይ ተጋጊና። ኣብ ድሮ መርዓ ግን ዕግርግር ምግባር ጽቡቕ ኣይኮነን። እንታይ ኢልካ ሰሌ? መርዓ ናይ ሮዛ ተቖጺሩ ድዩ? እወ። እቲ ወዲ ድሮ ካብ ኣገልግሎት ካብ ዓሰብ መጺኡ ኣሎ። ምስታ ቆልዓ እውን ተራኺቦም እዮም። እቲ መርዓ ኣብ ዝሓጸረ ክንገብሮ ተረዳዲእና ኣለና። እንታይ ማለት እዩ ወዲ? እስኻ ናባ እንኳ እዚ ኩሉ ጸገም። መጀመርያ ሰብ ይሓስብ፣ ሽዑ የተግብር፣ ወይ ይሓስብ፣ ሽዑ ይዛረብ። ንስኹም ግን ልቢ ሰብ ደሰንብር ዘረባ ምስ ተዛረብኩ፣ ሽዑ ኢኹም ትሓስቡ። እቲ መርዓ ዝትግበር እንተ ደኣ ኮይኑ፣ ኣነ ተሓጒሰ ኣብቲ ዳስ ኣሳሳያ ኮይነ ክውዕል ከኣ የረጋግጸልካ ኣለኹ። ጽቡቕ። ደቀማ እንታይ ይደሊ? ናይ ብሓቂ ጽቡቕ። እያሱ፣ ንስኻ ኸኣ የቐንየልና። ከምዚ ጌርካ ኮፍ ደበርካኒ። ናይ ደሓን ዲኻ ሓበን? ብህጹጽ ምጽኒ ኢልካኒ? ሮዛ፣ ከነዕልል፣ መደብ ከኣ ክነውጽእ። መደብ? ናይ እንታይ መደብ ከነውጽእ? ኣታ፣ መደብ ደኣ ብዙሕ ኣሎ። ካልኣይ ከኣ ካብ ሽዑ ተብተብ ምባል ሕጂ ተቃለልና ይሓይሽ። ሓበን፣ ኣይትተሃወኽ። ኣነ እነግረካ ኣለኹ። ውዱእ ነገር ከይሓዝና ዝኾነ ነገር ምቕራብ ወይ ምምጻእ የለን። ሮዛ፣ ንምንታይ ደኣ ካብ ዓሰብ ቀልጢፍካ ምጻእ ኢልካ? ኣነ ክርእዮ ይደሊ እየ። ብርኣይ ከመይ? ኣነ ኣብ ውራይ ንኽሕረድ ዕዳጋ ዝወረደ ብዕራይ። እሱ ንዓኻ እዩ ዝምልከት። ክንዲ ደረት ሰማይ ማዕረ ሑጻ ባሕሪ፣ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባህሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ገዛ እስትንፍስ ኣቢልካ እንተመጻኻዮ ጽቡቕ። ከመይ ኣለኺ ደሃብ? ደሓን ደለኺ? ሃየ፣ ከምዚ ክብለኪ ዝጸናሕኩ እንሀለኪ፣ ንሕና ዕድለኛታት ኮይንና፣ እዝግኣብሄር ሂብና፣ ጸጋና ኸኣ፣ ሃብትና ኸኣ፣ ንኻልእ ሰብ እንተካፈልና፣ እንጀራ ኸኣ ደስ እንዳበለካ ትበልዖ። ሓቀይ እንድየ? ሕጂ ኸኣ እንሀለኪ ደሃብ ጓለይ፣ እዚ ቆልዓ፣ እዚ ሃኒባል ዝብልዎ፣ እዚ መምህር ሃኒባል፣ ናይ ብሓቂ፣ ናይ ብሓቂ ዝድግፎ እንተረኺቡ፣ ኣብ ኩሉ ስራሓቱ ዘረብኡ ባይታ ኣይወድቕ፣ ስርሑ ርጡብ፣ ዋላ እንተመሃረ፣ ዋላ እንተሸቀጠ፣ ንፉዕ፣ ናይ ብሓቂ ንፉዕ። ኣብ ዝብጻሕ ክበጽሕ እዩ። እንጀራ ዓለም ከኣ ክትበልዒ ኢኺ። ከምዚ ሞባይላት ዶ ገለ ከምዚ ትገብርኦ ንስኽን፣ ከምኡታት እንዳምጻእኺ እንተሂብክዮ ኣብ ዝብጻሕ ክበጽሕ። ሓቀይ እንድየ ወለላ? እወ፣ ደሃብ ሓፍተይ። መምህር ሃኒባል ከም ዝበልኩኺ ወዲ ሓፍተይ እዩ። ኣብታ ትርፊ ግዜኡ ናብ ቀዳመ ሰንበት ከኣ ሓርኮትኮት እዩ ዝብል። ዋእ፣ ስራሕ ተጀመርክዮሲ መትሓዚ እኳ ይብሉ። እዋ። ብኣይ ወገን ደኣ ደሓን፣ ወላ ሓንቲ ጸገም የብሉን። ክልቴና እንድሕር ተተሰማሚዕና እንዳ የምጻሉ። እሱ ኸኣ ናይ ድኻሙ ወሲኹ ሸጦ። ንዓይ ዓቢ ሓገዝ እዩ። ንብረት ከዝውር ኢለ ዘሕልፎ ዝነበርኩ ግዜ፣ ቀጻሊ ንዱባይ ከም ዝመላለስ ዓቢ ዕድል እዩ ዝፈጥረለይ ዘሎ። ተሓጋጊዝካ እንድዩ። ጽቡቕ፣ ጽቡቕ። ርኢኺ፣ ርኢኺ፣ ተሓጋጊዝካ። ርኢኺ፣ ርኢኺ። ሓቅኺ፣ ሓቅኺ፣ ወርኢኺ፣ ኣየ ልቦና። እዚኣ እንድሕር ገርኪ ደኣ ናይ ብሓቂ ወዲ ደኣ ኣትዩ፣ ዓዲ ኣትዩ እንድዩ። ዓዲ ኣትዩ። እግዚኣብሄር ከኣ ኣብቲ ትኸድዮ ከኣ ይድግፈኪ። ኣሜን። ንጽጉማት ሕግዝ ተቢልካ ይድግፈካ እዩ። በሊ፣ ወለላ። ኣነ ስጋ እዚኣ ከብጽሓክን ኢለ እየ እምበሪ። ከይደ እቲ ወዲ ሓወይ ይጽበየኒ እዩ ዘሎ። ኣይ፣ ክትከይድ? እወ፣ እወ፣ እንታይ ድዮም ዝብሉ መሲሉኩ፣ ጠላይን ክላገጹልና ከለዉ፣ ሓበሻሲ ተራኺቦም ከለዉ፣ መኣስ ኢና ንራኸብ ኢሎም ቆጸራ ይገብሩ ኢሎም ይላገጹልና እዮም። ሕጂ ኸኣ ተራኺብና ከለናስ፣ ኣብኣ ከለና ክንውድኣ ኢለ እየ እምበሪ፣ ኣብኣ ይጽበየኒ ኣሎ። ከይደ ንስኽን። እሞ ሻሂ ከይሰተኻ? ኣይፋሉ፣ ደሓን መኣስ ብዙሕ እዚ ሻሂ ገለመለ። ከምቲ ዝተባሃልናዮ ኸኣ ድውል ኣብልሉ ኢኺ። ሕራይ፣ ሕራይ ዶ? ሕራይ። እወ። ድውለሉ፣ በቃ በላ። ክድውለሉ። ሕራይ፣ በላ ከይደ ደሓን። ሕራይ። ደሓን ኣብኣ ስለ ክጸንሓኒ ዝኾነ። እወ። ግርም። ሕራይ፣ ደሓን ክድውለሉ እየ። ሄሎ ወዲ ሓፍተይ ማዕረይ። ደሓን እየ፣ ደሓን እየ፣ ብህጹጽ ደልየካ። ንዓኻ ዝጠቅም ጉዳይ እዩ። እወ። ዋእ፣ ብቐዳማይ ዶ ምስ ሓንቲ ዱባይ ትመላለስ ከላልየካ እየ በልኩኻን? ምስኣ ከላልየካ። ሕራይ፣ ሕራይ ወዲ ሓፍተይ ማዕረይ። ሕራይ። ክመጽእ እዩ። ኣቲ መጻና እንዴ እንዳ እዘን ሻሂ ትገብላ ደኣ። ዋእ፣ ኣቲ! ክመጽእ እየ፣ ክመጽእ። ዋይ፣ ኣታ ኣነስ ቅልጥፍ ኢልካ እየ ትፈቱ። ኩሉ ነገርሲ ቅልጥፍ፣ ቅልጥፍ፣ ቅልጥፍ። ዋይ፣ ለሃመም እኳ ይብርሃኒ። ስማዕ እንዳ ሃብተ፣ ወላ ሓደ ዝሓዝኩሞ ዶ የብልኩም ዲኹም? ካብ ዓሰብ ምጻእ ኢልኩም ኣምጺኹም። እንታይ ማለትካ እዩ? ብዛዕባ መርዓ ወላ ሓደ ዝፈልጦ ነገር የብለይን ደይኮነት ትብለኒ ዘላ። ደሓር ከኣ ኩሉ ቀራርባ ናይ መርዓ መደብ ዘሎ ኣይትመስልን። እንታይ ኮይና ዘይትፈልጥ? ደሓር ከኣ ብዙሓት ሰባት ሰኽራም እዩ፣ ኣብ መስተ ተኣሊኹ እዩ ዝውዕል ኢሎም ሓበሬታ እዮም ዝህብዋ ዘለዉ። ንሳ ድማ ሰኽራም ምዃንካ ነቦኣ ከተእምኖ ብዙሕ ኣይትጽዕርን። መጀመርታ ብኣካል ክረኽቦ ክትብል ኮላ ብኡ ምኽንያት ደይኮነን መርዓኻ ዘይተቖጽረ። ደሓር ከኣ ኣቦኣ ደይኮነን ባዕሉ ዘህውኸና ዝነበረ። ብሓጺሩ ዶ ክነግረካ ንዒኻ ትክዕ። ኣንታ ወረ ዋላ እቲ ወርቂ ቀሪብኩምለይ ዝጸናሕኩም እኮ እያ ፈጺመ ኣይቅበሎን ኢላ ደርብያቶ። እዋ፣ እቲ ወርቂ ተቐበለቶን? ክትቅበሎ ዳ ቁሊሕ ከማን ኣይበለቶን። እሞ ምሳኻ ኣሎ ማለት ድዩ? ዳዕዳ ሓሪቐ ኣብቲ ጣውላ ገዲፈላ ምስ ከድኩ ሳክት ሶሪ ገለ ኢላ ኣብቲ ቦርሳ ኣእትያቶ። ደሓን እንቋዕ ወሰደቶ። ንስኻ ግን ብዙሕ ነገር ዘይትፈልጦ ነገር ኣለካ። ኣብ ዓሰብ ስለ ዝነበርካ ትፈልጦ ጉዳይ የብልካን። በጃኻ ብመሰረቱ፣ ብመሰረቱ እዚ መስተ ዝበሃል ግደፎ። እታ ስኾሌ ናይ ኩላትና ሕማም እንተኾይኑ ንሱ ገዲፈ እየ፣ ወላ ሓደ የብለይን ሕጂ። ገዲፈ እየ፣ ገዲፈ እየ። ጽቡቕ። ሓንቲ ነገር ክብለካ ዝደሊ ግን፣ ክሳብ እዛ መርዓኻ ትሓልፍ ዝኾነ ይኹን ናይ መስተ ነገር ከተርእያ የብልካን እየ ዝብል። ሓደ ክትፈልጦ ዘለካ፣ እዚ ቆልዓ ምስኣ ክምርዖ ዘዕገርግር ዘሎ ከየፍሽለና ተጠንቀቕ። ኣቦ ከስፍኻ ጓለይ ብጀካ ንሓበን ወዲ ደረስ ዓርከይ እንተዘይኮይኑ ንኻልእ ኣይህባን እየ ዝብል ዘሎ። ኣቦ የስፋ ደኣ ኣብ ጎነይ እንድዩ። እሞ ናብ ቬትናም ዶ ክኸዶ? ጽቡቕ። ንኣ ተስፋ እንተ ደኣ ኣሚንካያ ደኣ እሞ መርዓ ተወዲኣ ማለት እኮ እዩ። በቃ እሞ ንቬትናም ክኸደ። እሞ ግን ጉርሽ ካሬ የልና፣ ዋላ ሓደ ጉርሽ የብልና። ወይ፣ ኣታ ስኻሲ፣ ኣኺልካ ገንዘብ፣ ገንዘብ፣ ገንዘብ። ዋ! እዚ። ስማሜ። ባ። ቻው። ቀልጢፍካ ምጻእ። ክንዲ ደረት ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባህሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ? ዕምሩ ሓጺር እንድዩ ህድሞ ብዘይ ዓንዲ።